ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን፣ ከመይ ተምስዩ? ሰዓት 9 ኣኺሉ ንሎሚ ረቡዕ 6 መስከረም ዝተዳለወ ዜና ውሽጥን ወጻእን እንሆ። ንምክትታልኩም ብኽብሪ ዝዕድም ልዋም ተኽለ። ፈለማ ኣርእስተ ዜና። ፕሬዚደንት ኢሳያስ ዝተሳተፎ ዋዕላ ክሊማ ኣፍሪቃ ውሳኔታትን ለበዋታትን ብምሕላፍ ተዛዚሙ። ቀዋሚ ልኡኽ ኤርትራ ኣብ ሕቡራት ሃገራት ንጠቐነ ኣምነስቲ ኣብ ልዕሊ ኤርትራ ዝምልከት መግለጺ ኣውጺኡ። ብምኽንያት ዝኽሪ መበል 62 ዓመት ምጅማር ብረታዊ ቃልሲ ኣብ ከተማ ኣስመራ ዝቐረበ ስእላዊ ምርኢት ተዛዚሙ። ናብ ኮንጎ ሰራዊት ልኢኸን ዘለዋ ሃገራት ምብራቕ ኣፍሪቃ እቲ ወተሃደራዊ ወፍሪ ክቕጽል ተሰማሚዐን። ወርሒ ነሓሰ 2023 ንወርሒ ሓምለ ተኸቲላ ብደረጃ ዓለም ዝወዓየት ምንባራ ተገሊጹ። ብደረጃ ዓለም ዓመታዊ ልዕሊ 60 ቢልዮን ኩንታል ሑጻ ካብ ማያዊ ኣካላት ከም ዝገሓጥ ተሓቢሩ። ናብ ዝርዝሩ ክንሰግር፣ ፕሬዚደንት ኢሳያስ ኣፈወርቂ ዝተሳተፎ ካብ 4 ክሳብ 6 መስከረም ኣብ ናይሮቢ ኬንያ ዝተጋብአ ናይ ፈለማ ዋዕላ ክሊማ ኣፍሪቃ ውሳኔታትን ለበዋታትን ብምሕላፍ ሎሚ ኣብ ሰዓታት ድሕሪ ቀትሪ ተዛዚሙ። ኣብ መዛዘሚ ናይዚ ልዕሊ 20 መራሕቲ ሃገራት ኣፍሪቃ ከምኡ እውን ናይ ውድብ ሕቡራት ሃገራትን ሕብረት ኣፍሪቃን ዝርከብዎም ሓለፍቲ ኣህጉራውያንን ዞባውያንን ውድባት ትካላትን ዝተሳተፍዎ ዋዕላ፣ ፕሬዚደንት ሪፓብሊክ ኬንያ ዊልያም ሩቶ ኣብ ዘስምዖ ቃል ንተሳተፍቲ ድሕሪ ምምስጋን፣ ንመጻኢት ኣፍሪቃ ንዝገበርኩሞ ዘይሕለል ጻዕሪ ብልቢ የመስግን ኢሉ። ፕሬዚደንት ሩቶ ኣስዒቡ፣ ካብዚ ዋዕላ ብዙሕ ጠቓሚ ሓሳባትን እማመታትን ከም እተረኽበ ብምጥቃስ፣ ሳዕቤናት ክሊማዊ ለውጢ ንምምካት ኣብ እነካይዶ ዘለና ቃልሲ፣ ኣፍሪቃ ንዘሎ ዕድላት ብዝግባእ ክትጥቀመሉ ኣተሓሳሲቡ። እዚ ከምዚ ኢሉ እንከሎ፣ ፕሬዚደንት ኢሳያስ ኣፈወርቂ ጎኒ ጎኒ እቲ ዋዕላ ኣብ ዝተወደበ ፍሉይ ኣኼባታት ከም እተሳተፈ ልኡኻት ሚኒስትሪ ዜና ሓቢሮም። ፕሬዚደንት ኢሳያስ ብ5 መስከረም ኣብ ዘስምዖ፣ ንጠንቅታት ክሊማዊ ለውጢ ኣብ ኣፍሪቃን ከቢድ ሳዕቤናቱን፣ ከምኡውን መርገጽን ርእይቶን ኤርትራ ኣብ ምምካቱ ዘነጽር መደረ፣ ከቢድ ብድሆታት ክሊማዊ ለውጢ ንምግጣም፣ ኣፍሪቃ ኣብ ክንዲ ኢዳ ንምትእትታው ብልሽውና ተግባራትን ባብ ዘርሑ ትካቦ ለገስቲ ዝወሃቡ ወገናት ዘዝርግሕ ጸጋታታ ብምጉስጓስ መደባታ ክተተግብር ምምሕጻኑ ዝዝከር እዩ። ፕሬዚደንት ኢሳያስ፣ ፕሬዚደንት ሪፓብሊክ ኬንያ ዊልያም ሩቶ ብዝገበረሉ ዕድመ መሰረት ብ4 መስከረም እዩ ናብ ኬንያ ገይሹ። ቀዋሚ ልኡኽ ኤርትራ ኣብ ሕቡራት ሃገራት ንጠቐነ ኣምነስቲ ኣብ ልዕሊ ኤርትራ ዝምልከት መግለጺ ኣውጺኡ። ምሉእ ትሕዝቶ ቀጺሉ ክቐርብ እዩ። ጠቐነ ኣምነስቲ ኣብ ልዕሊ ኤርትራ ይቕጽል። ቀዋሚ ልኡኽ ኤርትራ ኣብ ሕቡራት ሃገራት ኒውዮርክ። ክስታት ኣምነስቲ ኣብ ልዕሊ እቲ ብዲስፕሊንን ስልጡን ባህልን ዝልለ ሓይልታት ምክልኻል ኤርትራ ዝወሓጥ ትሕዝቶ ይኹን ቁም ነገር ስለ ዘይብሉ፣ ኤርትራ እዚ ትካል እዚ ንዝዝርግሖ ሪፖርት መልሲ ክትህበሉ ግደ ሓቂ ዘይግባእ ክብሪ እዩ። የግዳስ እቲ ሪፖርት ዝተኸተሎ ስነ ኣገባብ ማለት ሜቶዶሎጂ ግስርጥንኡ ከተነጽር ትደሊ። ኣምነስቲ ባዕሉ ዘካየዶ ዝኾነ ይኹን መጽናዕቲ የለን። ኣብ ክንድኡ፣ ከም ኣካል ናይቲ ኣብ ዝሓለፈ ዕቑዳት ኣብ ልዕሊ ኤርትራ ክጋዋሕ ዝጸንሐ ጠቃኒ ዘመተ፣ ስሞም ኮነ መንነቶም ዘይፍለጥ ምንጭታት ሳልሳይ ኣካል፣ ብዛዕባ ወተሃደራዊ ትካል ኤርትራ ዝነዝሕዎ መርትዖ ዘይብሉ ቤላቤለው ርዒቡ፣ ብመንገዱ ክዝርግሖ መሪጹ። እዚ ስም ህዝቢ ኤርትራ ከጸልም ዝሃቀነ ዳሕረዋይ ሪፖርት፣ ልክዕነቱ ዘረጋግጽ ኣልያ ወይ መካኒዝም ዘይብሉ ቃለ መሕትት ማዕዶ ምርኩስ ዝገበረ እዩ። ኤርትራን ኢትዮጵያን ጎኒ ንጎኒ ብሰላምን ሓድሕድ ምክብባርን ንዘንተ ዕለት ብሓባራ ክነብራ ጂኦግራፍያዊ ዕጨአን እዩ። ክንዲ ዝኾነ፣ ረብሖም ጥራይ ዝዓጦም ግዳማውያን ሓይልታት፣ ኣብ መንጎ ክልቲአን ሃገራት ጽልእን ቅርሕንትን ንምፍጣር ዝገብርዎ ዘየቋርጽ ሃቐነታት ነውርን ዘይቅቡልን እዩ። ኣምነስቲ ድማ ኣብ ሰብኣውነት ተመርኪሱ ንሰላምን ዕርቅን ክሰርሕ እምበር፣ ኣብ መንጎ ክልተ ኣሓት ሃገራት ግጭት ንምፍጣር ክሃልኽ ዘምሕረሉ ኣይኮነን። ብዛዕባ ኤርትራ ዝልፍልፍ ሰነዳት ኣምነስቲ፣ ልክዕ ከም ምንጭታቱ፣ ካብ ዓመት ንዓመት ክእመን ዘይክእል እናኾነ፣ እኳ ደኣ ፍኹሰት ናይቲ ትካል እናጉልሐ እዩ ክመጽእ ጸኒሑ። እዚ ኣብ ጻዕዳ ሓሶትን ዝንቡዕነትን ዝምርኮስ ብመንቅባት ዝጋዕዘየ ጸብጻባት፣ ንህዝቢ ኤርትራን ወረጃ ባህሉን ብምንሻው፣ ምስሊ ሕብረተሰብ ኤርትራ ምድዋን እምበር ካልእ ዕላማ ከም ዘይብሉ ባዕሉ ዝነግር እዩ። ሓደ ካብ መርኣያ ተጻባኢ ዘመተ ኣምነስቲ፣ እቲ ኣብ 2011 ክፍጽሞ ዝሃቀነ መበዓዲ ስርሒት እዩ። ሽዑ ኣምነስቲ ኣብ ዘይሕጋውን እኩይን ሸርሒ ምቕያር ስርዓት ኣብ ኤርትራ ክነጥፍ ኢድ ብኢድ እዩ ተታሒዙ። ክንዲ ዝኾነ፣ ብዛዕባ እዚ ውጉዝን ዘሕትትን ከይሲ ተግባር ንህዝብን መንግስትን ኤርትራ ብወግዒ ይቕሬታ ክሓትት እምበር፣ መብርሂ እውን ዘየድልዮ ፍሉጥ ሓቅታት ብምዝንባዕ፣ ሞራላዊ ልዕልና ከም ዘለዎ ንምርኣይ ክፍትን ኣይምተገበአን። እዚ ዳሕረዋይ ጸብጻቡ ኸኣ፣ ከም ኩሉ ዝሓለፈ፣ ንፋልሶ ክስታት ጉዝጓዝ ዝገበረ ተወሳኺ ብላሽ ሃቐነ እዩ። ናብ ካልእ ዜና ምስ እንሰግር፣ ብምኽንያት ዝኽሪ መበል 62 ዓመት ምጅማር ብረታዊ ቃልሲ ኣብ ከተማ ኣስመራ ዝተኸፍተ ብቦርድ ማሕበራት ተጋደልቲ ዝቐረበ ንስርሒት ባረንቱ 1985 ዝገልጽ ስእላዊ ምርኢት ትማሊ 5 መስከረም ወግዓዊ መዛዘሚ ተገይሩሉ። ኣብቲ ዋና ኣካያዲ ስራሕ ምምሕዳር ዞባ ማእከል ኣቶ ዘርኢት ተወልደብርሃን ዝተረኸበሉ ስነ ስርዓት፣ ሓላፊ ስነዳ ቦርድ ማሕበራት ተጋደልቲ ሜጀር ሙሴ ገብረትንሳኤ፣ ዕላማ እቲ ስእላዊ ምርኢት ታሪኽ ሓርነታዊ ቃልስና ናብ መንእሰያት ንምስግጋር ኮይኑ፣ እቲ ዝቐረበ ጭልፋ ካብ ባሕሪ ከም ዝኾነ ሓቢሩ። ነቲ ንሓሙሽተ መዓልታት ክፉት ኮይኑ ዝቐነየ ምርኢት ብኣሽሓት ዝቑጸር ህዝቢ ከም እተዓዘቦ እውን ገሊጹ። ኣቦ ወንበር ቦርድ ማሕበራት ተጋደልቲ ኣቶ ሰለሙን ተወልደ ብወገኑ፣ ኣብቲ ቅነ ምርኢት ንኣገዳስነት ስነዳን ሓይሊ ህዝባዊ ግንባርን ኣብ ስነዳን ከምኡ እውን ኣብ መጻኢ ንዝግበር ተመሳሳሊ ምርኢታት ዝሕግዝ ሃናጺ ርእይቶታት ከም ዝረኸቡ ኣፍሊጡ። ንትሕዝቶ ናይቲ ምርኢት ንተዓዘብቲ ክገልጹ ካብ ዝቐነዩ ኣባል ቦርድ ማሕበራት ተጋደልቲ ሌተናል ኮሎኔል ክብሮም ዓንደሚካኤል፣ ህዝቢ ብሓፈሻ መንእሰያት ድማ ብፍላይ ንዘርኣይዎ ተገዳስነት ሞጊሱ። ኣብ መወዳእታ፣ እቲ መደብ ዕዉት ክኸውን ኣበርክቶ ንዝገበራ ትካላትን ውልቀ ሰባትን ናይ ምስጋና ወረቐት ተዓዲሉ። ማሕበር ምትሕግጋዝ ተጋደልትን ሓፋሽ ውድባትን ዞባ ማእከላይ ምብራቕ ኤርትራ ነበር መስተንክራዊ ቅያን ታሪኽን ሓርነታዊ ቃልስና ናብ ወለዶታት ንምስግጋርን ተዘክሮታት ንምብርባርን ዝዓለመ ናይ ምውርራስ መደብ ወዲቡ። እቲ ናይ ዝኽሪ መደብ ንሕናን ውድባትናን ብዝብል ቴማ ብ3 መስከረም ኣብታ ካብ 1981 ክሳብ 1983 መዓስከርን ደጀንን ዝነበረት ኣባቁሰብ እዩ ተኻይዱ። ሓላፊት ህግደፍ ኣብ ንኡስ ዞባ ገለብ ወይዘሮ ኣድሓነት ዓምር ኣብ ዘስምዓቶ ቃል፣ እቲ መደብ ምስቲ ታሪኻዊ ኣጋጣሚ ምጅማር ብረታዊ ቃልሲ ህዝቢ ኤርትራ ምትግባሩ ረዚን መልእኽቲ ከም ዘለዎ ብምጥቃስ፣ ነዚ መደብ ንዝወደበ ማሕበር ምትሕግጋዝ ተጋደልትን ሓፋሽ ውድባትን ጨንፈር ገለብን ታሪኾምን ከካፍሉ ካብ መላእ ሃገር ንዝመጹ ገዳይም ተጋደልትን ምስጋና ኣቕሪባ። ቃል ማሕበር ዘስምዐ መምህር ተኽለሰንበት ተስፋማርያም ብወገኑ፣ ታሪኽና ናብ ዝቕጽል ወለዶታት ብዝግባእ ንኽሰጋገር ሓያል ጥርናፈን ውዳበን ኣገዳሲ ከም ዝኾነ ብምጥቃስ፣ እቲ መደብ ንኽዕወት ኣበርክቶ ንዝገበሩ ኣካላት ሞጊሱ። ኣብቲ መደብ ብተጋደልትን ኣባላት ሓፋሽ ውድባትን ዝተኻየደ ፍጻመታትን ውዕሎታትን ከምኡውን ዛንታታት መኸተ ቀሪቡ። ሓላፊ ዞባ ማእከላይ ምብራቕ ኤርትራ ዝነበረ ኣቶ ሓምድ ሓስበላ ድማ፣ ናጽነትን ክብረትን ውጽኢት ናይቲ መሪርን ነዊሕን መስተንክራዊ ቃልስና ከም ዝኾነ ብምሕባር፣ ወረስቲ ሕድሪ መንእሰያት ታሪኽ ብግቡእ ወሪሶም መድረኽ ዘሰክሞም ሓላፍነት ብልዑል ንቕሓት ከተግብሩ ኣዘኻኺሩ። ኣብ ንኡስ ዞባ ሎጎ ዓንሰባ ኣብ ሕግን ስነ ምግባርን ዘተኮረ ኣስተምህሮኣዊ ጎስጓሳት ካብ 20 ነሓሰ ክሳብ 4 መስከረም ኣብ 13 ምምሕዳራት ከባቢ ተኻይዱ። ኣብቲ ብምትሕብባር ኣብያተ ጽሕፈት ፖሊስን ህግደፍን ኣብ ሊባን፣ ሓበላ፣ ቀርናኹዶ፣ ዴዳ፣ ጽላለ፣ መቐርካ፣ ደብሪ፣ ዓዲ ሓንስ፣ ደቂ ሸሓይ፣ መለዛናይ፣ ዓዲ ንኣምን፣ ኣደና፣ ደቂ ዘርኡን ደርሰነይን ዝተኻየደ ጎስጓሳት፣ ኣዛዚ መደበር ፖሊስ መቐርካ ኮፕራል ስምኦን ወልደገሪማ ኣብ ትርጉም ሕጊ፣ ሕግን ስነ ምግባርን፣ ተራ ህዝብን ኣብ ምክልኻል ገበንን ምቅላዕ ገበነኛታትን፣ ከምኡውን ተራ ወለዲ ኣብ ምምእዛን ደቆም ኣመልኪቱ ሰፊሕ መብርሂ ሂቡ። ሓላፊ ምክልኻል ገበን ኮርፖራል ያሕያ ዑመር ብግድኡ፣ ገበን ኣብ ምክልኻል፣ ህይወትን ንብረትን ህዝቢ ካብ ሓደጋ ኣብ ምሕላው፣ ከምኡውን ሕግን ስርዓትን ከም ዝኽበር ኣብ ምግባር ተራ ህዝቢ ወሳኒ ምዃኑ ብምጥቃስ፣ ሕጊ ዘይምፍላጥ ካብ ተሓታትነት ስለ ዘየድሕን፣ ዜጋታት ንቑሕ ተሳትፎኦም ከዕዝዙ ኣዘኻኺሩ። ጸሓፊ ህግደፍ ኣብቲ ንኡስ ዞባ ኣቶ ብርሃነ ጸጋይ ብወገኑ፣ ንቕሓትን ውዳቤን ህዝቢ ንምብራኽ ዝሰላሰል ዘሎን ስርሓት ድሕሪ ምብራህ፣ ኣብ ቀዳሞት ሽዱሽተ ኣዋርሕ ናይዚ ዓመት ዝምስገን መደባት ከም እተተግበረ ገሊጹ። ተሳተፍቲ ብወገኖም ከምዚ ዓይነት ጎስጓሳት በብደረጅኡ ክቐጽል፣ ኣባላት ኮማዊ ፖሊስ ድማ ኣብ ምንቅስቓሳቶም ዕቱባት ክኾኑ ዝብልን ካልእን ርእይቶታትን ለበዋታትን ኣቕሪቦም። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ዜና ወጻኢ ክንሰግር፣ ጸጥታ ንምውሓስ ናብ ዴሞክራሲያዊት ሪፓብሊክ ኮንጎ ሰራዊት ልኢኸን ዘለዋ ሃገራት ምብራቕ ኣፍሪቃ፣ እቲ ወታደራዊ ወፍሪ ክሳብ መወዳእታ ናይዚ ዓመት ክቕጽል ኣብ ዝሓለፈ ሳልስቲ ተሰማሚዐን። እተን ሃገራት ኣንጻር መንግስቲ ዴሞክራሲያዊት ሪፓብሊክ ኮንጎ ዝካየድ ሽበራዊ ተርእዮታት እናሓየለ ይመጽእ ከም ዘሎ ብምሕባረን፣ ነቲ ስጉምቲ ከም ዝወሰዳ ኣፍሊጠን። ሸውዓተ ሃገራት ምብራቕ ኣፍሪቃ ነቲ ኣብ ምብራቓዊ ሸነኽ ዴሞክራሲያዊት ሪፓብሊክ ኮንጎ ተፈጢሩ ዘሎ ጸጥታዊ ቅልውላው ንምህዳእ ኣብ ዝሓለፈ ዓመት ሰራዊተን ከም ዝለኣኻ ዝዝከር እዩ። ይኹን እምበር፣ እቲ ግዳማዊ ሰራዊት ንተልእኾኡ ዝበቅዕ ኣበርክቶ ከም ዘይገበረ መንግስቲ ዴሞክራሲያዊት ሪፓብሊክ ኮንጎ ክወቅስ ጸኒሑ ኣሎ። ኣብ መንጎ ሰራዊት ዴሞክራሲያዊት ሪፓብሊክ ኮንጎን M23 ተባሂሉ ዝጽዋዕ ዕጡቕ ጉጅለን ዝካየድ ግጭት ብዝሰፍሐ መልክዑ ይቐጽል ከም ዘሎ እዮም ናይ ቀረባ ተዓዘብቲ ዝጠቕሱ። ወርሒ ነሓሰ 2023 ንወርሒ ሓምለ ተኸቲላ ብደረጃ ዓለም ዝወዓየት ምንባራ ጸብጻባት ሜትሮሎጂ ሓቢሮም። ኣብ ወርሒ ነሓሰ ዝተመዝገበ መጠን ዋዒ ካብቲ ቅድሚ ኢንዱስትሪያዊ ሰውራ ዝነበረ ብ1.5 ዲግሪ ሰንቲግሬድ ከም ዝልዕል ኣብቲ ጸብጻብ ተጠቒሱ ኣሎ። ብዘይካዚ ኣብታ ወርሒ ኣብ ውቅያኖሳት ኣስታት 21 ዲግሪ ሰንቲግሬድ ዋዒ ከም እተመዝገበ፣ እዚ ድማ ኣቐዲሙ ካብ ዝተኸስተ እቲ ዝለዓለ ምንባሩ ተገሊጹ። ብመሰረት ጸብጻባት ሜትሮሎጂ 2023 ድሕሪ 2016 እታ ዝወዓየት ዓመት ከም ዝኾነት ተፈሊጡ ኣሎ። ሳዕቤናት ክሊማዊ ነውጺ እናዓበየ ይመጽእ ከም ዘሎ ዝጠቐሱ ክኢላታት፣ ሰባት ኣብ ኣከባቢ ክኽተልዎ ኣተሓሕዛ ከዐርዩ ከተሓሳስቡ ጸኒሖም ኣለዉ። ልዕሊ 90 ሚእታዊት ሳዕቤናት ክሊማዊ ምምዝባል ብግጉይ ንጥፈታት ሰባት ከም ዝኽሰት እዩ ዝሕበር። ብደረጃ ዓለም ዓመታዊ ልዕሊ 60 ቢልዮን ኩንታል ሑጻ ንመስርሒ ትሕተ ቅርጺ ተባሂሉ ካብ ማያዊ ኣካላት ከም ዝገሓጥ ጸብጻባት ውድብ ሕቡራት ሃገራት ኣነጺሮም። እቲ ተርእዮ ኣብ ስነ ህይወታዊ ብዙሕነት ዘስዕቦ ሃስያ ቀሊል ከም ዘይኮነ ዘጠንቅቕ ሕቡራት ሃገራት፣ ቅልጡፍ መግትኢ ክግበረሉ ጸዊዑ ኣሎ። ዓመታዊ ብገምጋም ኣስታት 160 ቢልዮን ኩንታል ሑጻ ናብ ማያዊ ኣካላት ከም ዝጽንበር ዝሓበረ እቲ ውድብ፣ ምስ ግዜ እቲ ዝገሓጥን ዝውሰኽን ተመዓራሪ ምምዝባል ከይፈጥር ስግኣቱ ገሊጹ ኣሎ። ኣብ ህንጻዊ ንጥፈታት ብቐዳምነት ካብ ዝስርዑ ባእታታት ዝኾነ ሑጻ፣ ድሕሪ ማይ ብዝለዓለ መጠን ዝምዝመዝ ዘሎ ጸጋ ምዃኑ እዮም እቲ ውድብ ኣጠንቂቑ። ማያዊ ኣካላት ደቡባዊ ምብራቕ ኤስያን ምብራቓዊ ገማግም ኣሜሪካን ሕልፊ ካልእ ከባቢታት ይምዝመዙ ከም ዘለዉ እዩ ዝግለጽ። ነዚ ዝተገንዘባ ገለ ሃገራት፣ ሰደድ ሑጻ ክኽልክላ እኳ እንተወሰና፣ ኣድማዕነቱ ከምቲ ዝድለ ከም ዘይኮነ ጸብጻባት ይሕብሩ። ኣብ ሰሜናዊ ሸነኽ ቡርኪና ፋሶ ዕጡቓት ጉጅለታት ትማሊ 5 መስከረም ንቃፍላይ ሰራዊት እታ ሃገር ዕላማ ብምግባር ብዘካየድዎ መጥቃዕቲ ብውሕዱ 53 ኣባላት ሰራዊት ከም እተቐትሉ ማዕከናት ዜና ኣቃሊሐን። በቲ መጥቃዕቲ ኣስታት 30 ካልኦት ከም ዝቖሰሉ ንዝሓበሩ ሰብ መዚ፣ ሰራዊት ቡርኪና ፋሶ ነቲ መጥቃዕቲ ንዝፈጸሙ ንምህዳን ብዘካየዶ ስርሒት ሓያሎ ሽበራውያን ካብ ስራሕ ወጻኢ ከም ዝገበረን ብርክት ዝበለ ወታደራዊ ንዋት ከም ዝማረኸን ብምጥቃስ፣ እቲ ስርሒት ይቕጽል ከም ዘሎ ገሊጾም። ኣብ ቡርኪና ፋሶ ካብ 2015 ኣትሒዙ ብዝተኻየደ ሽበራዊ መጥቃዕትታት ልዕሊ 16,000 ሰላማውያን ሰባትን ኣባላት ሓይልታት ጸጥታን ከም እተቐትሉ ጸብጻባት ይሕብሩ። ኣብዚ ዓመት እዚ ጥራይ ልዕሊ 5,000 በርጌስ ብሽበራውያን ከም እተቐትሉ ዝጠቐሱ እቶም ጸብጻባት፣ ልዕሊ 2 ሚልዮን ከም እተመዛበሉ ይገልጹ። ግዳማዊ ወታደራዊ ምትእትታው ቀንዲ ጠንቂ ናይዚ ኣብ ዞባ ሳሕል ተፈጢሩ ዘሎ ጸጥታዊ ቅልውላው ምዃኑ እዮም ምስቲ ዞባ ቅርበት ዘለዎም ተንተንቲ ዝሕብሩ። ኣብ ሶርያ ኣብ መንጎ ጸጥታ ከባቢኦም ንምሕላው ዝዓጠቑን ብኣሜሪካ ዝድገፉን ምልሻታት ንመዓልታት ብዝቐጸለ ግጭት ናይ ዝሞቱ ቁጽሪ ናብ ኣስታት 60 ክብ ከም ዝበለ ተሓቢሩ። እቲ ግጭት ናብ ሰሜናውን ምዕራባውን ከባቢታት ከም ዝለሓመ ዝጠቐሱ ጸብጻባት፣ ብምትእትታው ግዳማውያን ሓይልታት ብኢሱ ከም ዘሎ ገሊጾም። በቲ ግጭት ኣብ ትካላት ማሕበራዊ ኣገልግሎትን ትሕተ ቅርጽን ከቢድ ዕንወት ከም ዝወረደ ድማ ተሓቢሩ። እቲ ግጭት መቐጸልታ ናይቲ ኣሜሪካ ጸጋታት ሃገሩ ንምምዛት ተካይዶ ዘላ ውዲት ምዃኑ እዩ መንግስቲ ሶርያ ዝወቅስ ዘሎ። ብነዳዲ ሃብታም ኣብ ዝኾነ ሰሜናዊ ምብራቕ ሶርያ ሰራዊት ኣዋፊራ ዘላ ኣሜሪካ፣ ህላውነታ ንምውሓስ ኣብ ልዕሊ ዕላማታት መንግስቲ ሶርያ ተደጋጋሚ ወታደራዊ ተጻብኦታት ተካይድ ከም ዘላ ይፍለጥ። መንግስቲ ሶርያ፣ ሩስያን ኢራንን ግዳማዊ ወታደራዊ ምትእትታው ንመስርሕ ሰላም ሶርያ ዓንቃጺ ኮይኑ ከም ዘሎ ብምጥቃስ፣ ሰራዊት ኣሜሪካ ካብታ ሃገር ክወጽእን ክጽውዓ ጸኒሐን። ኣብ ደቡባዊ ክፋል ብራዚል ዝተኸስተ ብርቱዕ ዝናብ ብዘስዓቦ ሓደጋታት ዕልቕልቕ ሰብኣውን ንዋታውን ክሳራታት ወሪዱ። በቲ ባህርያዊ ሓደጋ 27 ሰባት ከም ዝሞቱ ክረጋገጽ እንከሎ፣ ደሃዮም ዝጠፍአ ሓያሎ ብምህላዎም ቁጽሪ ምዉታት ክዛይድ ከም ዝኽእል ተኣሚቱ። በቲ 60 ከተማታት ዝጸለወ ዕልቕልቕ፣ ትሕተ ቅርጻውን ንዋታውን ዕንወት ከም ዝወረደን ኣሽሓት ብዘይ መጽለሊ ከም ዝተረፉን ተሓቢሩ። ኣብ ዝሓለፈ ወርሒ ሰነ ኣብ ደቡባዊ ክፋል ብራዚል ብዘጋጠመ ተመሳሳሊ ሓደጋ 13 ሰባት ክሞቱ እንከለዉ፣ ኣሽሓት ከም እተመዛበሉ ናይ ሽዑ ጸብጻባት የነጽሩ። እዚ ከምዚ ኢሉ እንከሎ፣ ኣብ ዝሓለፈ ክልተ ኣዋርሕ ብማዕበላዊ ዋዕን ባርዕ መሮርን ከቢድ ክሳራታት ኣብ ዝወረደን ግሪኽ፣ ቱርኪን ቡልጋርያን ንመዓልታት ዝቐጸለ ብርቱዕ ዝናብ ብዘስዓቦ ሓደጋታት ዕልቕልቕ ብውሕዱ ሓሙሽተ ሰባት ከም ዝሞቱ ተሓቢሩ። በቲ ባህርያዊ ሓደጋ ደሃዮም ዝጠፍአ ሓያሎ ብምህላዎም፣ ቁጽሪ ግዳያት ከይዛይድ ከም ዘስግእ ሰብ መዚ ሲቪላዊ ድሕነት እተን ሃገራት ገሊጾም። ኣብ ምዕራብን ደቡባዊ ምዕራብን ቱርኪ ተወሳኺ ብርቱዕ ዝናብ ክኽሰት ከም ዝኽእል ዝእምት ትንቢት ኩነታት ኣየር ብምህላዉ፣ ክሳራታት ከይዝይድ ተሰጊኡ ኣሎ። ዜና ቅድሚ ምዝዛምና ኣርእስታቱ ክንደግመልኩም። ፕሬዚደንት ኢሳያስ ዝተሳተፎ ዋዕላ ክሊማ ኣፍሪቃ ውሳኔታትን ለበዋታትን ብምሕላፍ ተዛዚሙ። ቀዋሚ ልኡኽ ኤርትራ ኣብ ሕቡራት ሃገራት ንጠቐነ ኣምነስቲ ኣብ ልዕሊ ኤርትራ ዝምልከት መግለጺ ኣውጺኡ። ብምኽንያት ዝኽሪ መበል 62 ዓመት ምጅማር ብረታዊ ቃልሲ ኣብ ከተማ ኣስመራ ዝቐረበ ስእላዊ ምርኢት ተዛዚሙ። ናብ ኮንጎ ሰራዊት ልኢኸን ዘለዋ ሃገራት ምብራቕ ኣፍሪቃ እቲ ወታደራዊ ወፍሪ ክቕጽል ተሰማሚዐን። ወርሒ ነሓሰ 2023 ንወርሒ ሓምለ ተኸቲላ ብደረጃ ዓለም ዝወዓየት ምንባራ ተገሊጹ። ብደረጃ ዓለም ዓመታዊ ልዕሊ 60 ቢልዮን ኩንታል ሑጻ ካብ ማያዊ ኣካላት ከም ዝገሓጥ ተሓቢሩ። ክቡራትን ክቡራን፣ ዜና ተዛዚሙ ኣሎ። ምስ ዝተረፉ መደባት ኤሪ ቲቪ ንሓድገኩም። ብወገንና ብሩኽ ምሸት።